الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና እቲ ኣገዳሲ ዝኾነ ብዛዕባ ናይ ዓቂዳ ወይ ድማ ናይ ተውሒድ እንመሃሮ ዘለና፣ ንነዊሕ ግዜ ንወስዶ ዘለና ኣገዳስነቱን ዕብየቱን ዝለዓለ ስለ ዝኾነ እዩ። ኩላ ግዜ ብዝያዳ ክንሪኦ ዘለና ትምህርቲ ጉዳይ ናይ ተውሒድ እዩ። ምኽንያቱ ኩሉ ዒባዳ ድሰርሕ ተውሒድ ዘይብሉ እንተ ደኣ ኮይኑ፣ ሊላህ ኢሉ ደይስራሕ እንተ ደኣ ኮይኑ ተቐባልነት የብሉን። እሞ ጅብሪል ዓለይሂ ሰላም ናብ ረሱል መጺኡ ብዛዕባ ኢማን ንገረኒ ኢሉ ሓቲትዎም። ሰሓባ ኣለዉ፣ ከም ሓታታይ ኮይኑ መጺኡ ሓቲትዎም። ክሓትት እንከሎ أخبرني عن الإيمان ምስ በሎም፣ الإيمان ኢሎሞ ነቢ ዓለይሂ ሰላቱ ወሰላም፣ እተን أركان الإيمان ጠቒሶምሉ፣ أن تؤمن بالله وملائكته ኢሎሞ። ብድሕሪኡ ሳልሰይቲ ورسله ኢሎሞ። ንሕና እውን ኣብታ ሳልሰይቲ ብዛዕባ ሩሱል ኣብኣ ኢና ንገልጽ ዘለና። ከምኡ እንዳበልና ንሽዱሽቲአን ነተን ኣርካን ክንትንትንና ማለት እዩ። الإيمان بالرسل ከ እንታይ ማለት እዩ እንተ ደኣ ተባሂሉ፣ ብኣላህ ዝለኣኾም ልኡኻት ምእማን ማለት እዩ። ረሱል ንብል ኢና፣ ነቢ ንብል ኢና። እንታይ እዩ ፍልልዮም ኣብ መንጎ ረሱልን ነብን እንተ ደኣ ኢልና፣ الرسول ማለት ረብል ዓለሚን መሪጹ ዝለኣኾ ሓድሽ ሸርዒ ሒዙ ድመጽእ ረሱል ይበሃል። ናይ ግድን ድማ እዚ ረሱል እዚ እቲ ሸርዒ ሒዝዎ ድመጸ ከብጽሖ ኣለዎ። ነቢ ዝበሃል ድማ ናይቲ ቅድሚኡ ዝነበረ ነቢ ናቱ ትእዛዛት ሒዙ ድመጽእ ደሐድሶ ነቲ ናይ ቅድሚኡ ዝነበረ ማለት እዩ። እዚ እውን ዳዕዋ ይገብር፣ ናይ ግድን ከብጽሕ ኣለዎ ማለት እዩ። إذن ረሱል ሓድሽ ሸርዒ ሒዙ እዩ ድመጽእ፣ ነቢ ግን ነቲ ናይ ቅድሚኡ ዝነበረ መልእኽቲ ሒዙ ይመጽእ ማለት እዩ። ኣላሁ ስብሓነሁ ወተዓላ ረሒም ስለ ዝኾነ፣ ደቂ ሰባት ካብ መንገዲ ምእንቲ ከይጠፍኡ፣ ናብ መንገዲ ቅንዕና ምእንቲ ክዝንብሉን፣ ካብ መንገዲ ጥፍኣት ድማ ምእንትን ክድሕኑን በብእዋኑ ልኡኻት ይልእኽ እዩ። ዓደድ ናይ ልኡኻት ናይ ሩሱላት እንታይ እዩ? ከመይ ይመስሉ? ኩነታት ናይ ሩሱል እንታይ እዩ ዝብል ንዑ ኢና ንርኢ ዘለና ማለት እዩ። إذن الإيمان بالرسل ክበሃል እንከሎ هو التصديق الجازم፣ ናይ ብሓቂ ዘየጠራጥር ዝኾነ እምነት ክህልወካ ኣለዎ። بأن الله تعالى بعث في كل أمة رسولا፣ ንኩሉ ህዝቢ ረበል ዓለሚን ልኡኻት ልኢኹሎም እዩ። ብደይ ረሱላት ንሕና ንፈልጦ መንገዲ የብልናን። እቲ መንገዲ ዝሓበረና መን እዩ እንተ ደኣ ኢልካ፣ هو الرسول፣ ናባና ዝተለኣኹ ድማ ነቢይና ሙሓመድ ዓለይሂ ሰላቱ ወሰላም። ኩላቶም ሩሱላት ድማ እንታይ ይእዝዙ ነይሮም እንተ ደኣ ኢልካ፣ يدعوهم إلى عبادة الله وحده لا شريك له። ዒባዳ ናብ ረቢ ስብሓንሁ ወተዓላ ጥራሕ እዩ ዝግባእ ኢሎም ነዚኣ ክእዝዙ፣ ነዚኣ እዮም ተላኢኾም መጺኦም። والكفر بما يعبد من دون الله፣ እቲ ንረቢ ገዲፍካ ዒባዳ ዝግበር ብኹሉ ክሓዱ ኢኹም። እታ ንረቢ ንኣላህ ስብሓን ወተዓላ ጥራሕ ዝኾነት ዒባዳ ብኣኣ ሕዙ ኢኹም ክብሉ እዞም ኩሎም ሩሱላት እዚኣቶም ተላኢኾም መጺኦም። وأن جميعهم صادقون أتقياء أمناء፣ ምሩጻት፣ ፍርሒ ረቢ ዘለዎም፣ ኣማና ዘለዎም ተመሪጾም ዝለኣኹ እዮም እዚኣቶም። وأنهم بلغوا البلاغ المبين፣ እቲ ረቢ ኣብጽሑ ዝበሎም ድማ ብግቡእ ኣብጺሖም እዮም፣ ከየጉደሉ ከይወሰኹ። وأقاموا حجة الله على العالمين፣ ንህዝቢ ዓለም በብእዋኑ ጽባሕ ንግሆ ኣይፈለጥናን ንኸይብሉ ሑጃ መርትዖ ኣቕሪቦምሎም እዮም። وأنهم بشر፣ ረሱል ክበሃል እንከሎ፣ ሩሱላት ክበሃሉ እንከለዉ፣ ሰይድና ሙሳ፣ ሰይድና ዒሳ፣ ሰይድና ሙሓመድ፣ ሰይድና ኢብራሂም፣ ብዙሓት ኣንብያ ኣብ ቁርኣን 25 ዝኣኽሉ ተጠቒሶም ዘለዉ ሰባት እዮም፣ በሸር እዮም። ليس لهم من خصائص الربوبية፣ ካብቲ ናይ ኡሉህያ፣ ካብቲ ናይ ረቢ ሲፋት ወላ ሓንቲ የብሎምን። ኸሳኢስ ፍሉይ ዝኾነ ንዕኦም ካብ ናይ ደቂ ሰባት ዝገብሮም እንተሃለወ እንታይ እዩ? ዋሕይ ይወርዶም፣ ረበል ዓለሚን ድማ መሪጽዎም እዩ፣ ኣትቅያ እዮም፣ ጌጋ ንኸይወድቁ ድማ ይሕልዎም ረበል ዓለሚን። እዚኣ ደኣ እምበሪ ንሳቶም ከም ረቢ ጌርካ፣ ከም ኣማልኽቲ ጌርካ ትልምኖምን ትጽውዖምን ኣይኮኑን። እንታይ ደኣኒ ትፈትዎምን መንገዶም ትኽተልን ጥራሕ እዮም። ብሩሱላት ክንኣምን ከም ደለና ረበል ዓለሚን ኣብ ሱረት ኣልበቀራ መበል 85 ኣያ ኣዚዙና። ከምኡ እውን ሲፋ መግለጺ ናይ ሙእሚኒን እንታይ ኢሉ? ኣመነ ረሱሉ ቢማ ኡንዚለ ኢለይሂ ሚን ረቢሂ፣ ረሱል ኣሚኖም እዮም ካብ በቲ ናይ ረቢ ዝመጾም ዋሕይ። ወልሙእሚኑን፣ እቶም ሙእሚኒን እውን ኣሚኖም እዮም። ኩሉን ኣመነ ቢላህ፣ ረሱላት ይኹኑ ሙእሚኒን ይኹኑ ኩላቶም ብመን ይኣምኑ? ኣመነ ቢላሂ ወመላኢከቲሂ ወኩቱቢሂ ወሩሱሊሂ። ቢላህ ብረቢ ስብሓን ወተዓላ፣ ብመላኢካ ካብ ረቢ ስብሓን ወተዓላ ዝኸለቖም ነናቶም ኣዕማል ነናቶም ስራሕ ዘለዎም በዚኦም እውን ትኣምን። ወኩቱቢሂ ክቱብ ከም ዝወረደ ካብ ረቢ ስብሓን ወተዓላ፣ ወሩሱሊሂ እዛ ሕጂ ንዛረበላ ዘለና ብሩሱላት ምእማን ማለት እዩ። እዞም ረሱላት እዚኣቶም ናብ ኩሉ ህዝቢ ተላኢኾም መልእኽቲ ደብጽሑ እዮም። በብእዋኑ ድማ ረብል ዓለሚን ናብ ኩሉ ህዝቢ ልኢኽዎም። ረቡና ዓዘ ወጀል ኣብ ቁርኣን እንታይ ኢሉ? ወለቀድ በዓትና ፊ ኩሊ ኡመትን ረሱላ ኣን ዕቡዱ ላሃ ወጅተኒቡ ጣጉት ኢሉ ኣብ ሱረት ናሕል መበል 36 ኣያ። ወለቀድ በዓትና ፊ ኩሊ ኡማ፣ ንኩሉ ህዝቢ ንኩሉ ኡማ መልእኽተኛታት ልኢኽናሎም ኢሉ ረቡና ዓዘ ወጀል። እንታይ እዮም ድብሉ? ኣን ዕቡዱ ላሃ ወጅተኒቡ ጣጉት፣ ንረቢ ተገዝኡ ኢኹም ካብ ጣጉት ድማ ረሓቑ ዝብሉ። ኣሩሱል ያእኽዋን፣ እዞም ሩሱላት እዚኣቶም ንብሎም ዘለና ሪሳላ ካብ ረቢ ናብኣቶም ክመጾም እንከሎ፣ መልእኽቲ ክመጾም ከሎ እስጢፋ እዩ፣ ተመሪጾም እዮም። ምኽንያቱ ክብድ በለ ደረጃ እዩ ዘለዎም፣ ተጻወርቲ እዮም። ክንድቲ ተጻወርዎን ክንድቲ ተሸገርዎን ድማ ረበል ዓለሚን ጀዛእ ናቶም የውመል ቅያማ ክኸፍሎም እዩ። ኣሪሳላ እስጢፋኣ ምርጫ ናይ ረቢ እዩ። ረብል ዓለሚን ድራዩ ይመርጽ። ወሪሳላ እስጢፋኡን ወፈድሉን የሙኑ ላሁ ተዓላ ቢሃ ዓላ መን የሻኡ ምን ዕባዲህ። ነቶም ዝመረጾም ካብ ባሮቱ ረብል ዓለሚን መሪጹ ይህቦም። ሪሳላ ነቢ ክበሃል ከሎ ብልምዲ ወይ ብተመክሮ ዝብጻሕ ደረጃ ኣይኮነን። ረብል ዓለሚን ዝዕድለካ እዩ። ወሊሃዛ ረቡና ዓዘ ወጀል ብዛዕባ እዚ ኣመልኪቱ ኣብ ሱረት ኢብራሂም መበል 11 ኣያ እንታይ ኢሉ? ቃለት ለሁም ሩሱሉሁም ኢን ናሕኑ ኢላ በሸሩን ሚስሉኩም። እቶም ልኡኻት መጺኦም እንታይ ኢኹም ንስኻትኩም ክብሎም ከለዉ እቶም ሰባት እንታይ ይብሎም? ኢን ናሕኑ ኢላ በሸሩን ሚስሉኩም ወላኪና ላሃ የሙኑ ዓላ መን የሻኡ ምን ዕባዲህ። ኣላህ ዓዘ ወጀል ንዝደለየ ድላዩ ዝዕድል ዝኾነ ንዓና ድማ ዓዲሉና ሂቡና ድማ ከነብጽሕ። ናሕኑ በሸር፣ ንሕና ከማኻትኩም ሰብ ኢና ይብሉ ነይሮም። እዞም ሩሱላት እዚኣቶም ዓቐን ቁጽሮም ረቢ ይፈልጦ፣ ብብዝሒ እዮም ተላኢኾም። ብኣስማቶም ድፈለጥናዮም ብኣስማቶም ረቂሕና ንኣምን ማለት እዩ። ደይፈለጥናዮም ድማኒ ብሓፈሽኡ ድማኒ ንኣምን ማለት እዩ። ኣሩሱል ወልኣንብያ ከሲሩን ወለም ናዕለም ኢላ ቀሊለን ሚንሁም፣ ውሑድ ኢና ንሕና ንፈልጦ ማለት እዩ። ፈየጅቡ ልኢማኑ ብሂም፣ ብኣቶም ክንኣምን ኣለና እጅማለን ሊመን ለም ናዕሪፍሁ። በብሓደ በበስባቶም ድማ ኣብቲ ቁርኣንን ኣብ ሱናን ዝተነገረና ድማ ብኦም ድማ ንኣምን ማለት እዩ። ካብቶም ዝተነገሩና ሙሓመድ ዓለይሂ ሰላቱ ወሰላም፣ ኢብራሂም ወሙሳ ወዒሳ፣ ኑሕ፣ እዚኣቶም ኡሉል ዓዝም ይበሃሉ። ያዕኒ ብዙሕ ጸገማትን ሽግራትን ዝረኸቡ ብልጫን ደረጃን ዘለዎም ነቢያት እዮም። እዚኣቶም ብኣስማቶም ስለ ዝተገለጸልና ብኣስማቶም ንኣምን ማለት እዩ። ሪሳላ እንታይ እዮም ሒዞም መጺኦም መልእኽቲ እንተ ደኣ ኢልካ፣ ኣዳዕዋ ኢላ ተውሒድ ወተሕዚሩ ሚነ ሽርክ። እዚኣ እታ ስራሕ ናቶም። ናብ ተውሒድ ይዕድሙ፣ ይጽውዑ፣ ካብ ሽርክ ድማ የጠንቅቑ። ተብሺር ኣልሙጢዒን ወኢንዛሩ ልዓሲን፣ ነቲ ድተማእዘዘ የበሽርዎ። እዚኣን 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 ድሰርሐ ጀና ኣለዎ ኢሎም የበስሩ። እዚኣን እዚኣን ሕማቕን እከይን ዝኾነት ዝገበራ ድማኒ ጀሃነም ኣሎ ኢሎም ድማኒ የጠንቅቑ። ኢዘን ተብሺር ኣልሙጢዒን ወኢንዛር ልዓሲን፣ እዚኣ እታ ስርሖም። ተፍዲል ኣው ተፍሲል ሸራይዕ፣ ነቲ ሸሪዓ እንታይ ይገብሩልካ? ይትንትኑልካ። ኣገባብ ናቱ፣ ረብል ዓለሚን ስገዱ ኢሉና፣ ከመይ ጌርና ንሰግድ? ረሱል ዓለይሂ ሰላቱ ወሰላም ተንቲኖምልና። ሓሙሽተ ወቕቲ፣ እታ ሓንቲ ወቕቲ ካበይናይ ትጅምር ኣበይናይ ትውድእ ገሊጾምልና። ኢዘን ነቲ ሸርዒ ናይ ረቢ፣ እቲ ድልየት ናይ ረቢ ንዑ ተንቲኖም ይገልጹልካ ማለት እዮም። ኣልዋጅቡ ዓለይና፣ እንታይ እቲ ንሕና ዝግብኣና ናሕወ ሩሱል ክንገብሮ ዘለና እንተ ደኣ ኢልካ፣ يجب علينا نحو الرسل أمور منها التصديق بهم። ንሕና ዝግብኣና ብኣቶም ክንኣምን፣ ሓቀኛታት እዮም ክንብል፣ اعتقاد أنهم أدوا الأمانة፣ እቲ ረቢ ዝሃቦም ኣብጽሑ ዝተባሃልዎ ድማ ኣብጺሖም እዮም ንብል። ምኽንያቱ ተተንቲኑ እንታይ ከም ዝገበሩ፣ እንታይ ከም ዝበልዎም እቶም ህዝቦም ኩሉ ቁርኣን ተጠቒሱልና ኣሎ። ኢዘን እቲ ዝግባእ ኣብጺሖም እዮም ንብል ማለት እዩ። على الوجه الأكمل፣ ከምቲ ዝግባእ ገይሮም ኣብጺሖም እዮም ኢልና ንኣምን። أنهم رجال من البشر ليس لهم من الخصائص الإلهية الشيء። እወ ደቂ ተባዕትዮ ኮይኖም ከምኡ ድማኒ ዝተመረጹ እዮም። ባህሪ ዝኾነ ፍሉይ ዝገብሮም ነገር ካብ ኣቃውማ ናይ ደቂ ሰባት የብሎምን። ገለ ገለ ብልጫታት ይህልዎም፣ ገለ ገለ ሓይልታት እውን ረብል ዓለሚን እውን ጥንካሬ ይህቦም። እዚ ተዘይኮይኑ ካብ ደቂ ኣደም እዮም ረብል ዓለሚን ዝመረጾም ኢልና ንኣምን ማለት እዩ። ኢዘን ከምኡ እውን ረብል ዓለሚን ነዞም ሩሱላት እዚኣቶም ሰብ ስለ ዝኾኑ፣ ዝበልዑ፣ ዝድቅሱ፣ ዝደኽሙ ስለ ዝኾኑ፣ ዝያዳ እቲ ሰብ እቲ ሓቅነት ናቶም ንኸረጋግጽ ድማኒ أن الله أيدهم بالمعجزات والآيات الدالة على صدقهم። ሓቀኛታት ምዃኖም፣ እቲ ሒዞሞ ዝመጹ ቅኑዕ ምዃኑ ዘረጋግጽ ድማ ሰብ ክሰርሖ ዘይክእል ሙዕጅዛ ድማ ተዋሂቦም። ሰይድና ሙሓመድ እቲ ዝዓበየ ሙዕጅዝኦም ቁርኣን እዩ። انشقاق القمر፣ ብዙሕ ነገራት ኣነቢ ዓለይሂ ሰላቱ ወሰላም ብዙሕ ብዙሕ ሙዕጅዛታት ገይሮም። ሰይድና ዒሳ ብዙሕ ሙዕጅዛ ገይሩ። ሰይድና ኢብራሂም ብዙሕ ሙዕጅዛ ነይሩ። ኣብ ሓዊ እትዮሞም እታ ሓዊ ወላ ሓንቲ ክትገብሮም ኣይከኣለትን። እዚ ብዙሕ ነገራት ሙዕጅዛ ረብል ዓለሚን ዝእይዶም፣ ዝድግፎም፣ ሓገዙ ዝልግሰሎም ኣሎ። በዚ ድማኒ ረብል ዓለሚን ከምዚ ፍሉይ ከም ዝገበሮም ድማኒ ንኣምን ማለት እዩ። الإيمان بالرسل ሓደ ካብኣቶም እንታይ ኣለና ማለት እዩ? الإيمان بنبينا محمد صلى الله عليه وسلم፣ ብነቢ ሙሓመድ صلى الله عليه وسلم ክንኣምን ኣለና። يجب الإيمان والشهادة بأن محمدا صلى الله عليه وسلم رسول من عند الله፣ ካብ ረቢ ዝተለኣኹ፣ ረቢ ድመረጾም እዩ ኢልካ ብረሱል صلى الله عليه وسلم ትኣምን። كما قال تعالى ربنا عز وجل ኣብ ሱረት الفتح መበል 29 ኣያ እንታይ ኢሉ? محمد رسول الله ኢሉ። ኢዘን ልኡኽ ናይ ረቢ ግልጺ ዝኾነት ቃል محمد رسول الله ኢሉ። ልኡኽ ናይ ረቢ እዮም ሰይድና ሙሓመድ صلى الله عليه وسلم። وأنه خاتم النبيين فلا نبي بعده፣ መደምደምታ መዛዘሚ ናይ ነቢያት ድማ هو الرسول صلى الله عليه وسلم፣ ሰይድና ሙሓመድ ብኦም ነቢይነት ተኸቲሙ እዩ። ብድሕሪኦም ነቢ ዝበሃል ኣይመጽእን እዩ። ما كان محمد أبا أحد من رجالكم ولكن رسول الله وخاتم النبيين ኢሉ። خاتم النبيين መደምደምታ ናይ ነቢይታት እዩ ረሱል صلى الله عليه وسلم። وأن رسالته عامة፣ ናይ ረሱል صلى الله عليه وسلم መልእኽቲ ንመላእ ዓለም እዩ። للجن والإنس፣ ንኣጋንንትን ናብ ደቂ ሰባትን ናብ ኩሉ እዮም ተላኢኾም መጺኦም። فيجب على كل أمم الأرض الإيمان به፣ ኩሉ ኣብ ርእሲ መሬት ዘሎ ነቢ ሙሓመድ صلى الله عليه وسلم ዝበሃል ሰሚዑ ብኦም ክኣምንን ክኽተሎምን እዩ ዘለዎም። واتباع شرعه፣ ሸርዒ ሒዘሞ ድመጹ፣ መንገዲ ሒዘሞ ድመጹ፣ ኣብ ዒባዳ ድዩ፣ ኣብ እምነት ድዩ፣ ኣብ ኩሉ ነገራት ብናይ ረሱል صلى الله عليه وسلم ክኸዱ ኣለዎም ደቂ ሰባት። እንተ ደኣ ብናይ ረሱል صلى الله عليه وسلم ዘይከይዶም፣ ጽባሕ ንግሆ ተሓተቲ እዮም። ረበል ዓለሚን ኣዳልይዋ ደሎ ጀናን ጀሃነምን እያ። መንገዲ ረሱላት ሒዙ ዝኸይድ ንጀና እዩ። ልኡኽ ተላኢኽዎ መጺኡ ዘይክተል ድማ መንገዲ ጀሃነም እዩ። ولهذا ربنا عز وجل እንታይ ኢሉ? قل يا محمد በሎም ኢኻ ኢሉ። እዚኣ ኣብ ሱረት ኣልኣዕራፍ መበል 158 ደላ ማለት እዩ። قل يا أيها الناس إني رسول الله إليكم جميعا። በሎም ኢኻ፣ ኦ ኣንቱም ደቂ ሰባት፣ ኣነ ናብ ኩሉ ህዝቢ ተላኢኸ ድመጻኹ እየ በሎም ኢኻ። ከምኡ እውን ነቢ صلى الله عليه وسلم ኣብ ሓዲስ ሰሒሕ ኣብ ሪዋየት البخاري ومسلم ዘሎ እንታይ ኢሎም? وكان النبي يبعث إلى قومه خاصة። ኩሉ ነቢ ናብ ዝተወሰነ ህዝቢ ይለኣኽ ነይሩ። وبعثت إلى الناس عامة። ናተይ መልእኽቲ ግን ናብ ኩሉ እዩ ኢሎም። ናብ ሓደ ወይ ናብ ዓረብ ወይ ናብ ኣፍሪቃ ወይ ናብ ኣውሮፓ ወይ ናብ ገለ ዝተወሰነ ኣይኮነን፣ ዓለማዊ እዩ። ኩሉ ሙሓመድ ድበሃል ሰሚዑ፣ እንታይ እዩ እዚ ሙሓመድ? መን እዩ? ካበይ ተበጊሱ፣ እንታይ እዮም ሒዞሞ ድመፁ ፈሊጡ ክኣምንን ክኽተልን ኣለዎ ማለት እዩ። እምበኣረይ ሙቅተዳ እታ ናይ ሸሃደቱ ኣና ሙሓመደን ረሱሉላህ ክንብል እንከለና ጣዓቱሁ ፊማ ኣመር፣ እቲ ድኣዘዝዎ ረሱል ሰለላሁ ዐለይሂ ወሰለም ሕራይ ሕራይ ኢልካ ምእዙዝ ክትከውን ኣለካ። ወተስዲቁሁ ፊማ ኣኽበር፣ እቲ ዝነገሩና ረሱል ሰለላሁ ዐለይሂ ወሰለም ናይ ዝሓለፈን ናይ ዝነበረን ነጊሮምና፣ ናይ ዝመጽእ እውን ነጊሮምና፣ እዚ ኩሉ እዚ ክንኣምን ኣለና። ወጅትናቡ ማ ነሃ ዓንሁ ወዘጀር፣ እቲ ዝኸልከልዎ ድማ ካብኡ ትኽልከል። ወኣላ ዩዕበደ ላሃ ኢላ ቢማ ሸራዕ፣ በታ ረሱል ዝሸርዕዋ ብኣ ጌርካ ድማ ክትከይድ ኣለካ። ኣነቢይ ሰለላሁ ዐለይሂ ወሰለም ለሁ ሙዕጅዛት፣ ብዙሕ ሙዕጅዛት ኣለዎም። ሓደ ካብኡ ኣልቁርኣን ልከሪም እዩ። ከምኡ እውን ኢንሽቃቅ ልቀመር፣ ወርሒ ብክልተ ተመቒላ ተራእያ ኣርእዩና ምስ በልዎም ሙዕጅዛ ኣርእዮሞም ኣነቢ ዓለይሂ ሰላቱ ወሰላም። ኣልኢስራእ ወልምዕራጅ፣ ናይ ሰማይ ምዕራግ ናብ ቤተል መቅድስ ምኻድ፣ እዚ ሙዕጅዛ እዩ። ተስሊም ኣልሓጀር ዓለይሂ ሰላቱ ወሰላም፣ ነቢ ሰለላሁ ዐለይሂ ወሰለም ክሓልፉ ከለዉ ኣእማን ከይተረፈ ኣሰላሙ ዓለይካ ያ ረሱለላህ ይብሎም ነይሩ፣ ሰባት እውን ይሰምዑ ነይሮም። ከምኡ እውን ነብዑ ልማእ ሚን በይኒ ኣሳብዕሂ፣ ሓደ እዋን ማይ ምስ ሰኣኑን ምስ ተሸገሩን ብኣጻብዕቲ ናይ ረሱል ሰለላሁ ዐለይሂ ወሰለም ማይ ወፂኡ ድማኒ ሰባት ድማ ማዮም ክሰትዩ ክኢሎም ማለት እዮም። ብዙሕ ሙዕጅዛት እውን ኣለዎም ነቢ ዓለይሂ ሰላቱ ወሰላም። እዚ እቲ ኣልኢማን ቢሩሱል ዝበሃል። ወነስኣሉ ላህ ዐዘ ወጀል ኣን ይወፊቀ ልጀሚዕ። ወሰለ ላሁ ወሰለመ ዐላ ነቢይና ሙሐመድ።